ማርያም ማርያም። ተዋህዶ ሃይማኖት እንታይ ማለት እዩ? ስለ ተዋህዶ ሃይማኖት ከ ቅዱሳን እንታይ በሉ? ብዙሕ ይዝረብ፣ ብዙሕ ይንገር። ሰላም ሰላም ቤተሰብ፣ ከመይ ቀኒኹም? ከመይ ጸኒሕኩም? ታሪኽ ከም ንገልጾ ማለት ኣብ ኢትዮጵያ ክርስትያን ዝኣተወሉ ኣብ ራብዓይ ክፍለ ዘመን ብንጉስ ኤዛና ዘመን ኮይኑ ብቅዱስ ፍሬሚናጦስ ወይ ከዓ ኣቡነ ሰላማ እዩ ተሰቢኹ። መጽሓፍ ቅዱስ ናይ ተዋህዶ ሃይማኖት 81 መጽሓፍቲ እዩ ዘለዎ። ክልተ ክፋላት ዝሓዘ ድማ እዩ። ተቐዳማይ ብሉይ ኪዳን ኮይኑ ኣብ ውሽጡ ዝሓዞም ድማ ዘፍጥረት፣ ዘጸኣት፣ መዝሙር ዳዊት፣ ኢሳያስ እዩ። ከም ካልእ ቤተ ክርስቲያን ብዙሕ ዘይርከብ እውን መጽሓፍ ሄኖክ እውን ዘጠቓለለ እዩ። እቲ ካልኣይ ክፍሊ ድማ ሓድሽ ኪዳን እዩ። እዚ ኣብ ውሽጡ ዝሓዞም ድማ ወንጌል ማቴዎስ፣ ማርቆስ፣ ሉቃስ፣ ዮሃንስ፣ ናይ ሃዋርያ ስራሕን መልእኽታትን ራእይ ዮሃንስ ዘጠቓለለ እዩ። መጽሓፍ ቅዱስ መጀመርያ ብግእዝ ዝተጻሕፈ ኮይኑ ካብኡ ቀጺሉ ግን ብትግርኛ፣ ኣማርኛ፣ ኦሮሞ ብኻልእ ቋንቋታት ተተርጒሙ እዩ። ናይ ተዋህዶ ቀንዲ መፍለዪ ኢሌማት ድማ ጾም፣ ጸሎት፣ ቅዱስ ቁርባን፣ በዓላት ገና፣ ፋሲካ፣ ጥምቀት፣ መስቀላትን ዝኣምሰሉ እዩ። ናይ ኢትዮጵያ ተዋህዶ ፍሉይነቱ ድማ በየቤተ ክርስቲያኑ ታቦት ኣለዎ። ናይ ግእዝ መዝሙር ይዝመር እዩ። 81 መጽሓፍ ዘለዎ መጽሓፍ ቅዱስ እውን ኣሎ። ክርስትያን ማለት ሰዓቢ ክርስቶስ ማለት እዩ። ኣብ ቀዳማይ ኢኮዶንያ ክርስትያን ተባሂሎም ከም ዝተሰምዩ ኣብ ግብረ ሃዋርያ ምዕራፍ 11 ቁጽሪ 26 ከምኡ እውን ኣብ ማቴዎስ ምዕራፍ 16 ቁጽሪ 24 ገሊጽልና እዩ። ስለዚ ቤተሰብ ሎማዓንቲ እንሪኦ ጾም 40 ኣብ ምቕራቡ ስለ ዝኾነ ዓብይ ጾም ስለ ጾም ገለ ክንብል። ጾም ማለት ምግቢ ማይ ምቑጣብ ማለት ኣይኮነን። ናይ ተዋህዶ እምነት ጾም ማለት ልብኻ ምንጻህ፣ ሓጢኣትካ ምግዳፍ፣ ጸሎት ምብዛሕ፣ ፍቕርን ትሕትናን ምርኣይን እዩ። መጽሓፍ ቅዱስ ስለ ጾም እንታይ ይብል? መድሓኒና ኢየሱስ ክርስቶስ ን40 መዓልቲ ከም ዝጾመ ኣብ ማቴዎስ ምዕራፍ 4 ቁጽሪ 2 ገሊጽልና እዩ። ከምኡውን ርኹስ መንፈስ ብጾምን ብጸሎትን ጥራይ ከም ዝወጽእ ኣብ ማርቆስ ምዕራፍ 9 ቁጽሪ 29 እውን ገሊጽልና እዩ። ዋና ዋና ጾም ኣብ ተዋህዶ ሃይማኖት ዓብይ ጾም። ዓብይ ጾም 55 መዓልቲ ይጽወም። ካብ ለካቲት ኣትሒዙ ክሳብ ፋሲካ ናይ የሱስ ክርስቶስ መከራ እዩ ድማ ዝውክል። ጾመ ነነዌ ን3 መዓልቲ ይጽወም። ናይ ህዝቢ ነነዌ ንስሓ ዘመልከተ እዩ። ናይ ሃዋርያ ጾም ድሕሪ ፋሲካ ይጽወም። ናይ ሃዋርያ ስርሖም ድማ እዩ ዝውክል። ጾመ ድንግል ፍልሰታ ን16 መዓልቲ ይጽወም። ንድንግል ማርያም ዝተገብረ ጾም ድማ እዩ። ገና ጾም ን43 መዓልቲ ይጽወም። ክሳብ ገና ልደተ ክርስቶስ ማለት እዩ። መጨረሻ ሳምንታዊ ጾም እዩ። ረቡዕን ዓርብን ይጽወም። መከራን ስቕለትን ክርስቶስ ንዝክረሉ እዩ። ጾም ከመይ ይፍጸም? ኣብ ቀትሪ ኣትሒዙ ክሳብ ምሸት ይጽወም። ናይ እንስሳ ምህርቲ ኣይብላዕን። ስጋ፣ ጸባ፣ እንቃቑሖ እውን ኣይብላዕን። መጽሓፍ ቅዱሳት ብብዝሒ ዝንበብ። ጾም ንምንታይ እዩ ኣድልዩ? ጾም ዘድልየሉ ምኽንያት መንፈሳዊ ሓይሊ ይውስኸና እዩ። ትዕግስቲ ይምህረካ፣ ምስ እግዚኣብሔር ርክብካ የደልድሎ፣ ልቦናኻ የንጽሆ። ናይ ጾም መንፈሳዊ ትርጉም ብተዋህዶ ኸ እንታይ እዩ? ኣብ ተዋህዶ ትምህርቲ ሰለስተ ነገራት ኣለዋ። ኣካል ሰውነት ማለት እዩ። ነፍሲ መንፈስ ይበሃልና። ንኣካልና ምግቢ፣ ዕረፍቲ፣ ምቾት፣ ዝተፈላለየ ነገር ከድልያ እንከሎ፣ ንመንፈስና ግን ጸሎት፣ ቃል እግዚኣብሔር፣ ንስሓ እዩ ዘድልያ። ጾም ማለት ንኣካልና ስቕ ወይ ከዓ ሰኸን ኣቢሉ መንፈስና ከም ዝዛረብ እዩ ዝገብሮ። ጾም ጽሩይ ልቢ እዩ ዝፈጥር። መጽሓፍ ቅዱስ ሰባት እንተጾሙ ካብ ሓጢኣቶም ይምለሱ። ንኣብነት ናይ ህዝቢ ነነዌ ምዕራፍ 3 ክንዝክር ንኽእል። ትርጉሙ ድማ ትዕቢት ምግዳፍ፣ ሕርቃንካ ምቁጽጻር፣ ሰብ ምፍቃር። እግዚኣብሔር ዘድልዮ መግቢ ጥራይ ምጾም ኣይኮነን፣ ልብና እውን እንተጾመ እዩ። ክርስትያን ዝኾነ እንተጾመ ናይ የሱስ ክርስቶስ መከራና ትሕትና ምእዛዝ ዝተኸተለ ማለት እዩ። ጾም ማለት መንገዲ እግዚኣብሔር ይኽተል ኣለኹ ማለት እዩ። ኣብ ጾም መንፈሳዊ ኲናት ኣሎ እዩ። ብተዋህዶ እምነት ሰይጣን ናይዛ ዓለም ምኞት ነገር ሓጢኣት እዩ። ምስዚኣተን ትቃለስ። የሱስ ክርስቶስ ድማ ነዚ ክትስዕሮ እንተኾንካ ብጾምን ጸሎትን እዚ መንፈስ ሓጢኣት ከም ዝወጽእ ኣስተምሂሩ እዩ። ትኽክለኛ ጾም ዝበሃል ከ እንታይ ማለት እዩ? ጾም ማለት ንሰብ ምሕጋዝ፣ ምፍታው፣ ምዕጋስ፣ ምጽላይ እዩ። ብዘይዚ መግቢ ምግዳፍ እኹል ኣይኮነን። ኣብ ጾም መንግስተ ሰማይ ምዝካር። ብተዋህዶ እምነት ነዛ ዓለም እዚ ቀዋሚት ኣይኮነትን። ኣነ ሰማያዊ ተፈጥሮ እየ፣ ናይ ምድሪ ጥራሕ ኣይኮንኩን ምባል እዩ። መወዳእታኻ ምዝካር፣ መወዳእታኻ መወዳእታ ቅዱሳን ክኸውን ስለ ዘለዎ ናይ ጾም ጥቕሙ እዚ ሓደ ነገር እዩ። ቅዱሳን ከ ስለ ጾም እንታይ ይብሉ? ንኣብነት ቅዱስ ኣባ ኣንቶኒዮስ ጾም ናይ ነፍስና ክንፊ እዩ። ሰብ ካብ ምድሪ ናብ ሰማይ የብርሮ። ናይዚ ትርጉም ድማ ጾም ካብ ዓለማዊ ነገራት ኣርሒቑ ናብ መንፈሳዊ ህይወት የቕርበካ እዩ። ቅዱስ ኣባ ባሲሎስ ዓቢ፣ ጾም ናይ ንስሓ መጀመርያ እዩ፣ ናይ ልቦናኻ መንጽሂ መንገዲ ድማ እዩ። እዚ ማለት ሓቀኛ ምምላስ ካብ ጾም እዩ ዝጅምር፣ ልብኻ እውን ይነጽህ። ቅዱስ ዮሃንስ ክርስቶሶም፣ ጾም ኣፍና በይኑ ኣይጸውምን፣ ዓይንን እዝንን ልብናን ይሕልወና። ትርጉሙ ድማ ጾም ካብ ምግቢ ጥራይ ምቁጣብ ማለት ኣይኮነን፣ ካብ ክፉእ ነገራት ኩሉ ምርሓቕ እዩ። ቅዱስ ኤፍሬም ሴራዊ፣ ጾም ናይ ጸሎት ኣዲኣ እያ። ብዘይ ጾም ጸሎት ድኽምቲ እያ። ጾም ጸሎት የጠናኽሮ እዩ፣ መንፈሳዊ ሓይሊ እውን ይውስኸካ እዩ። ቅዱስ ኣቡነ ሽኖዳ፣ ጾም ብዘይ ፍቕሪ ሰውነትና፣ ብዘይ ትንፋስና ህይወት የብላን። ትርጉሙ ድማ ጾምና ምስ ሰባት ምትሕግጋዝን ምፍቃርን ክኸውን ኣለዎ። ቅዱስ ይስሐቅ ሴራዊ፣ ኣካልና ጾም ተዘይኣድኪምዋ መንፈስና ኣይዓግብን። ትሕትና ብጾም እዩ ዝጅምር፣ መንፈሳዊ ዕቤት ድማ ይመጽእ። ቅዱስ ያሬድ፣ ጾም መዝሙር ኣካል እዩ፣ ልቢ ይቕንዕ፣ ኣፍ ንምስጋና ይኽፈት። ትርጉሙ ድማ ጾምን ጸሎትን ንሰባት ንዝማሬ የዳልዎ፣ መንፈሳዊ ሓጎስ ድማ ይመጽእ። ቅዱስ ጋብር መንፈስ ቅዱስ፣ ኣካልና ብጾም ክደክም ከሎ መንፈስ እግዚኣብሔር ምሳና ይነብር። ናይ ዓለም ነገር ዘበለ ኩሉ ምኞት ተቐኒስና መንፈሳዊ ድምጺ ኩሉ ካብ ኣካልና ይወጽእ እዩ። ኣቡነ ተክለ ሃይማኖት፣ ዝጾመ ሰብ ካብ ምድሪ ይለዓል፣ ናብ ሰማይ ልቡ ይጓዓዝ። ጾም ካብ ዓለማዊ ህይወት ናብ መንፈሳዊ ህይወት እዩ ዝቕይረና። ኣቡነ ጴንጠሌዎን፣ ጾም ናይ ንስሓ መኽፈቲ እያ፣ ብዘይዚ ልቢ ኣይክፈትን። ምምላስና ምቕያር ካብ ጾም እዩ ዝጅምር። ኣቡነ ሊባኖስ፣ ጾም ናይ ነፍስና መብራህቲ እያ፣ ጸልማት ካብ ልብና የወግዶ፣ ሰባት ካብ ሓጢኣት ጸልማት ናብ ቅድስና ብርሃን ይምርሑ። ቅዱስ ላሊበላ፣ መንግስቲ ብሓይሊ ኣይጸንዕን፣ ብጸሎትን ጾምን እዩ ዝጸንዕ። መንፈሳዊ ህይወት ንሰብን ህዝብን መሰረት እዮም። ቅዱሳን ሓቢሮም ዘቐመጥዎ ሓደ መልእኽቲ ኣሎ። ጾም፣ ጸሎት፣ ፍቕሪ፣ ንስሓ፣ ትሕትና፣ ብዘይዚ መግቢ ጥራይ ምግዳፍ እኹል ኣይኮነን። ቤተሰብ፣ ንሎማዓንቲ ኣዳልየልኩም ዝነበርኩ ነዚ ይመስል። በዚ ዘለኩም ርእይቶኹም ሓሳብ መንገዲ ኮመንት ክትገድፉ ትኽእሉ ኢኹም። ሳብስክራይብ፣ ላይክ ኣይትረስዑ። ስብሐት ለእግዚአብሔር። ደሓን ኩኑ።